እንግሊሽኩም ኣብ ዝሓፅረ እዋን ከተማዕብሉ ትደልዩ ሰባት እንትኾንኩም እዛ ቪድዮ ብርግፅ ንዓኹም እያ። እዘን ዝነግረኩም ሜላታት ኣነ ዝጥቀመለን ዝነበርኩን ክሳብ ሕጂ ዝጥቀመለን ዘለኹ ሜላታት እንግሊሽ ኣብ ምምዕባል ዝጥቀመለን ሜላታት እየን ኩለን ክነግረኩም እያ። ጀመርቲ ኩኑ ኣድቫንስድ ኩኑ ወይ ኣብ ዝለዓለ ደረጃ ሃለዉ እዘን ሜላታት ንዓኹም ክጠቕማኹም ይኽእላ እየን። ስለዚ ንዓይ ስለ ዝጠቕማኒ ንዓኹም ከካፍለኩም መፅአ ማለት እዩ። እዘን 10 ሓደ ብሓደ ክገልፀን ክፍትነ ኣብ መወዳእታ ኣየንቲ ንዓኹም ዝበለፀ ትረኺብኩምሃ ኣብ ኮመንት ሴክሽን ክትፅሕፍሉ ኢኹም። እተን ናይ መወዳእታ 3 ዝገልፀን ካብተን ቤስት ዝብለን ወይ ከዓ ኣነ ክሳብ ሕጂ እውን ዝጥቀመለን ዘለኹ ፕራክቲካል ኣብ ዝኾነ ደረጃ ኮንኩም ክትጥቀሙለን ትኽእሉ መንገድታት እየን። ሕጂ 10 ግድን ክትጥቀሙለን ኣለኩም ማለት ኣይኮነን፣ ግን ካብኣተን ንዓኹም ኣየንቲኣ ሱቴብል ወይ ከዓኒ ኣየንቲኣ ንዓኹም ምችእቲ ዝኾነት መንገዲ ካብአን መሪፅኩም ክትጥቀሙ ትኽእሉ ኢኹም። ስለዚ እዘን መንገድታት ንዓይ ጠቒመናኒ እየን ከም ዝበልኩም። ስለዚ ንዓኹም ክጠቕማኹም ምዃነን ርግፀኛ እየ። ናብተን ቲፕስ ከብለኩም ናብተን መንገድታት ከብለኩም። ኦኬ ናይ መጀመርያ ሪዲንግ ቡክስ መጽሓፍ ምንባብ ማለት እዩ። ስለዚ መጽሓፍ ምንባብ ኩሉ ግዜ መጽሓፍ ከነንብብ ከለና እቲ ንረኽቦ ጥቕሚ ሓደ ሓደሽቲ ቃላት ንምሃር ዝተፈላለዩ ሓደሽቲ ቃላት፣ ካልኣይ እቶም ዝተምሃርናዮም ቃላት ኣይንርስዖም ኢና። ምክንያቱ እቶም ዝተምሃርናዮም ቃላት ምስቲ ነንብቦ ዘለና ታሪክ ዝተኣሳሰረ ወይ ከዓኒ ታሪክ ኢና ነንብብ ዘለና ወይ ዝኾነ ሜላታት ኢና ንምሃር ዘለና ኣብ መጽሓፍ። ስለዚ እቲ ነገራት ምስ ሂወትና ምትእስሳር ስለ ዝፈጥር ወይ ምስቶም ናይቶም ሰባት ዘሕዝን መጽሓፍ ነንብብ ታሊና ዘሕዝን ታሪክ ዘለዎ መጽሓፍ ነንብብ ታሊና እቲ ቃላት ምሱ ኢና ንተኣሳስሮ ምስቲ ሲትዌሽን ማለት እዩ። ንኣብነት ናይ ዴቪድ ጎጊንስ መጽሓፍ ተንብብ ታሊኻ ምስቲ ናቱ ጥንካሬ ገለገለ ዝተሓዝ ቃላት ይጥቀም እዩ። ስለዚ እዚኦም ምስ ኣተሓሒዝና ኣይንርስዖምን ካልኣይ ግዜ ወይ ኣብ ካል ሂወትና ድማ ክንጥቀመሎም ንጅምር። ስለዚ መጽሓፍ ምንባብ ሓንቲ ካብተን ጠቐምቲ መንገድታት እያ ማለት እዩ። ስለዚ እዚኣታ ናይ መጀመርያ ምናልባት ጀመርቲ እንተኾንኩም መጽሓፍ ምንባብ ክስልችወኩም ይኽእል፣ ምክንያቱ ዘይክትርድዎ ትኽእሉ ኢኹም እቲ ቃላት ሙሉእ ሓሳባት ማለት እዚኣ ሕጂ ነቶም ኢንተርሚዲየት ኣብ ማእከል ደረጃ ዘለዉ ሰባት እየ ዝመኽራ። ምክንያቱ ሓደ ግዜ ዘይንፈልጦም ቃላት ተሃልዮም ኣብ ዝኾነ ሰንተንስ ወይ ሙሉእ ሓሳባት ከንብብ ከለና ይርድኡና ስለ ዝኾኑ ኣብኡ ክንርድኦ ንኽእል ኢና። ስለዚ ማእከሎት ተኾንኩም እዛ ሜላ ጽብቕቲ እያ። ጀመርቲ ተኾንኩም ግን ቁሩብ ክብድ ክትብል ስለ ትኽእል ወይ ቅልል ዝበለ መጽሓፍ ምንባብ ጀምሩ፣ ወይ ድማ ካልእ ሜላታት ኣለዉ እሶም ክገልጸልኩም እየ። ነዚኣ ገዲፍኩም እቶም ካልእ ሜላታት ክትክተሉ ትኽእሉ ኢኹም ማለት እዩ። እዚኣ ናይ መጀመርያ መጽሓፍ ምንባብ። ካልአይቲ ቲንክ ኢን እንግሊሽ ብእንግሊሽ ምሕሳብ ጀምሩ። ከመይ ማለት ብእንግሊሽ ምሕሳብ ቅድሚ ሕጂ ኸማን ሰሪሐ እያ ነይረ እዛ ቪድዮ። ብእንግሊሽ ምሕሳብ ክብለኩም ከለኹ ንኣብነት ክትበልዑ እንተደልይኹም ክበላዕ ኣለኒ ዘይኩንኩም ትብሉ ዘለኩም I have to eat ገለልኩም ብእንግሊሽ ክትሓስቡ ኣለኹም። ብእንግሊሽ ማለት እቲ ነገራት ክትሓስቦ ነገራት ኩሉ እስኪ ብእንግሊሽ ክበሩ ከም ዝገብር ኣለኒ ከምዚ ካብ ምባል I have to do like this ገለልኩም እቲ ቋንቋ ክትቅይሮ ፈትኑ። ክብድ ክትብል ትኽእል እያ፣ ግን እስኪ ክትለማመድዋ ፈትኑ። እዚኣ ካልአይቲ እያ ቲንክ ኢን እንግሊሽ። ንጀመርቲ ኣይትምከርን እያ፣ ምክንያቱ ከመይ ኢልና ኢና ቃላት ዘይፈለጥና ከመይ ኢልና ኢና ብእንግሊሽ ምሕሳብ ክንጅምር ማለት ካበይ ከነምፅኦ ድመሕሰብ ዝኾን ቃል ካበይና ከነምፅኦ ክትብሉ ስለ ትኽእሉ ማለት እዩ። ስለዚ ከምኡ ትብሉ ታሊኹን ክሳብ መወዳእታ ምርኣይ የድልየኩም ማለት እዩ። ምክንያቱ ተን ዝበለፃ ንኹሉ ከጠቓላል ዝኽእላ ብፍላይ ድማ ንጀመርቲ ክጠቕማ ዝኽእላ ሜተዳት ወይ መንገድታት ኣብ መወዳእታ 3 ቤስት ዝበልኮን ክገልፀን ስለ ዝኾንኩ ናብአን ምብፃሕ የድልየኩም ማለት እዩ። ኦኬ እዚኣታ ካልአይቲ እያ ቲንክ ኢን እንግሊሽ። ሳልሰይቲ ራይቲንግ ኢን እንግሊሽ ወይ ከዓ ራይቲንግ ዩር ጆርናል ኢን እንግሊሽ ወይ ከዓ መዓልታዊ ዝወዓልካዮ ነገር ወይ ኣብ መዓልቲ ዘጋጠመካ ነገር ብእንግሊሽ ምፅሓፍ ማለት እዩ። ስለዚ ዘጋጠመና ነገር ንፅሕፍ እንተኮይንና ኣይንርስዖና ሓደ እቲ ዝፅሓፍናዮ፣ ምክንያቱ ምስ ሂወትና ምትእስሳር ኣለዎ። ካልኣይ ድማ ሪቴንሽን ወይ ከዓ ሓንጎልና ሪቴን ይገብሮ እቲ ዝፅሓፍናዮ ኣይንርስዖን። ዋላ ሓዳሽ ቃል ትኹን እንተፅሒፍናያ ኣይንርስዓና። ስለዚ እዛ ምፅሓፍ ጠቓሚት እያ። ጀመርቲ እንተኾንኩም እዚኣ እውን ከተሸግር ትኽእል እያ፣ ምክንያቱ ቃላት ካብያ ምፂና ኢና ክንፅሕፍ ክትብሉ ትኽእሉ ይኹን። ግን ዋላ እታ ንእሽተይ ትፈልጥዋ ቃል ጥውይ ዝበለ መንገዲ ይኹን ክትፅሕፍዋ ፈትኑ። ማለት ምሸት እታ ዝተምሃርኩማ ክኸውን ይኽእል ወይ ኣብ መዓልታዊ ሂወትኩም ወይ ከዓኒ ኣብታ መዓልቲ ዘጋጠመኩም ነገር ክትፅሕፍዋ ትፈትኑ። ጆርናል ማለት እዩ። ክሳብ ሕጂ ኣነ ጆርናል ይገብር እየ ማለት መፅሓፍ ኣላት ናይ ጆርናል። ሕጂ ንእንግሊሽ ንምዝራብ ኢለይ ኮንኩም ቀንዲ ጆርናል ዝገብረላ እዛ ቡክ ማለት እዩ ወይ ከዓ እዛ መፅሓፍ። ግን ከዓ እንግሊሽ ንምዝራብ እውን ጠቒማትኒ እያ፣ ምክንያቱ ብዙሕ ነገራት እየ ዝፅሕፍ። ስለዚ እቶም ነገራት ክፅሕፎም ከለኹ ኦኬ ንዝኾነ ቃልስ ከምዚ ኢለ ክዛረብ ከለኹስ ከምዚ ዓይነት ቃል ርግእ ኢለ ስለ ዝፅሕፍ ማለት ክንፅሕፍ ከለና ርግእ ኢልና ኢና ንፅሕፍ። ስለዚ ኣመራርፃ ቃላት እውን ኣለዉ። ስለዚ ክንዛረብ ከለና እውን
ናይ ምምራጽ ተኽእሎና ዓብዪ ይኸውን ማለት እዩ ኣብ ከምዚ ግዜ መጽሓፍ ካብ እንግሊሽ ምዝራብ ሓሊፉን ካልእ ጥቕሚ ኣለዎ እዚ ኣካል ኣርስቲ ግን ንእሽተይ ክዛረብ ክፍትን ማለት ንጽሕፍ እንተኮይንና ኩሉ ግዜ ክላሪቲ ዝበሃል ነገር ኣሎ ማለት ሓንጎልና ንጹህ እዩ ዝኸውን ሓሳባትና ብትንትን ኢሎም እንተነይሮም እክብ ይብሉ ከም ዝብል ኣባሃል ኣሎ ሓደ ግዜ ናይ ሽግርና መፍትሒ ኣብቲ ሽግር ኣብ ውሽጢ እቲ ሽግር ክህሉ ይኽእል እዩ ወይ ከዓ ኣብ ውሽጢ እቲ ፀገም ክህሉ ይኽእል እዩ ስለዚ ኣብ ከምዚ እዋናት ንፅሕፍ እንተኮይንና ኣብኡ ከለና ድማ እቲ ሽግርና ንረኽቦ ኣለና ማለት እዩ ስለዚ መፅሓፍ ካብቲ ንእንግሊሽኩም ንምምዕባል ሓሊፉ ክላሪቲ ወይ ከዓ ኣብ ሓንጎልኩም ንጹርነት ክፈጥረልኩም ስለ ዝኽእል ማለት እዩ ስለዚ ብዛዕባ ንጹርነት ገለ ኣብ ኣቶሚክ ሃቢትስ ዝብል መፅሓፍ ብዛዕባ ብዙሕ ተዛሪበ ኣለኹ ኣብኡ ኸድኩም ብሓፈሻ ክትረኽብዎ ትኽእሉ ኢኹም ማለት እዩ እቲ ርእስትና ብዛዕባኡ ስለዘይኮነ ማለት እዩ ኦኬ ራብዒቲ እዚኣ ኸ ሓንቲ ብልፅቲ ሜተድ እያ doing things learning English while doing other things ካልእ ነገራት እንዳገበርና እንግሊሽ እስከ ክንመሃር ንፈትን ማለት እዩ እዚኣ ሕጂ ኣነ ዝጥቀመላ ዘለኹ እየ ምክንያቱ መብዛሕትኡ ግዜ ኮፍ ኢለ እንግሊሽ ክመሃር ግዜ ኣይረክብን እየ ሓቂ ዘረባ ካልእ ነገራት ብዙሕ ክገብር መፅናዕቲ ኣሎ ወይ ዝኾነ ካልእ ስራሕቲ ሒዝካ ዘይክትመሃረሉ ትኽእል መንገዲ ገለ ክትረክብ ትኽእል ኢኻ እንታይ ዝገብር ሕጂ ካልኦት ነገራት እንዳገበርኩ እቲ ናይ ምምሃር ፕሮሰስ እውን ይቐፅሎ ምስኡ ማለት እዩ ንኣብነት ከመይ ይገብር ተኢልኩምኒ ኤክሰርሳይዝ ኣብ ዝገብረሉ ወይ ስፖርት ኣብ ዝሰርሐሉ እዋን እንታይ ዝገብር ዝኾነ ኣውዲዮ ወይ ድማ ቪድዮ ይውልዕ እንግሊሽ ማለት እዩ ሽዑ መምስ ተዛረቡ ደድሕሮኦም ይደግም ስለዚ ከምዚ እንዳገበርኩ ካልእ ስራሕ እንዳሰርሕኩ ከምኡ ገብር ዓራት ከንፅፍ ከለኹ ክኸውን ይኽእል መግቢ ክሰርሕ ክኸውን ይኽእል ብዙሕ ግዜ እኳ መግቢ ይሰርሕ እንዴ ምናልባት ግን መግቢ ክሰርሕ ከለኹ ሓደ ግዜ እንተሰሪሐ ግን ከምኡ ገብር ማለት መብዛሕትኡ ግዜ ፎን እየ ዝጥቀም ምክንያቱ ሰባት ይዕልል ኣሎ ኢሎም ይሓስቡ ማለት እዩ ኦኬ ብዛዕባ እዚ ኣብ መወዳእታ ዘላ ቲፕ ብዛዕባ ስለ ዝኾነት ብዛዕባ እዚ ኣስፊሐ ኣብ መወዳእታ ክገልጾ እየ ግን ብሓፈሻ እንታይ ይብላ ኣለኹ መስለኩም ነገራት ክንገብር ከለና ኣብነት ሾፒንግ ክትገብሩ ከለኹም ናብ ዕዳጋ ክትከዱ ከለኹም ክኸውን ይኽእል ኣብ ባስ ክኸውን ይኽእል ስፖርት እንዳሰራሕኩም ክኸውን ይኽእል ዝተፈላለዩ ኣክቲቪቲታት ክትገብሩ ከለኹም እስኪ ናይ ምስማዕ ተኽእሎኹም ከምኡ ድማ ደድሕርኣ ናይ ምድጋም ተኽእሎኹም ኣማዕብሉ ማለት እዩ እዚኣ ሕጂ እታ ራብዒት መንገዲ እያ watching English without subtitle like most people do this mistake ብዙሓት ሰባት እዛ ጌጋ ይገብሩ እዮም ሕጂ እንታይ ብፍላይ ድማ ቁርብ ናይ ምስማዕ ተኽእሎ እንተሃሊና ንምንታይ ኢና ሳብታይትል ተጠቂምና ንርኢ ማለት እዩ ኣነ ሕጂ ኣብቲ መጀመርያ ዝገብራ ነበርኩ ጌጋ ሳብታይትል ተጠቂመ ክርኢ ይፍትን ኦኬ ሳብታይትል ክትጥቀም ከለኻ እንታይ ትሽግር ተኢልኩምኒ ንኣብነት ሳብታይትል ኣብዚ ሄይ ዋትስኣፕ ገለ ዝብል ፅሑፍ መፂሎ ንኣብነት ፊልም እንዳረኣኩም ክኸውን ይኽእል ገለ how are you doing my brother ገለ ዝብል ሕጂ ርኢ ምስ ኣበልኩም ንዑ እንታይ ኢኹም ትገብሩ ድምፂ ትሰምዑን ኢኹም ንዑ ኢኹም ተንብቡ ኦኬ how are you doing okay, I'm going to home ገለ ዝብል ፅሑፍ ኣው ተንብቡ ሕጂ ትምስማዕ ወላ ሓንቲ ኣይተድህብሉን ኢኹም ስለዚ ኣብዚ ሕጂ እዋን ናይ ምንባብ ተኽእሎኹም ኢኹም ተማዕብሉ ዘለኹም እምበር ናይ ምስማዕ ተኽእሎኹም ኣይኩም ስለዚ ፊልም ክትሪኡ ከለኹም ነቲ ሳብታይትል ኣጥፊእኩም ነቲ ድምፂ ከተስተውዕሉሉ ፈትኑ ካብኡ ድማ ዝተፈላለዩ ቃላት ክሰምዑ ኢኹም ካብኡ ሓሊፉ ድማ እቲ ኣባህላ ወይ ሰባት ከመይ ገይሮም ይገልፅዎ ኣለዎ ወይ እቶም ኣክተራት ከመይ ኢሎም እዮም ዝዛረቡ ዘለዉ ማለት እቲ ኤክስፕሬሽን ከመይ ይጥቀሙ ኣለዎ ገለገለ ኩሉታት ክርድአኩም እዩ ማለት ስለዚ እዚኣ ሓንቲ ካብተን ብሉፃት መንገድታት እያ ማለት ሳብታይትል ከተወግድዎ ኣለኩም ንዓይ ንብዙሕ ግዜ ዘሸገረትኒ እያ ማለት እዩ ይርኢ እሞ ፊልም ካብኡ እንታይ ኮይነ እየ ዳ ዘይመሓይሽ ዘለኹ እቲ ናይ ምዝራብ ክእለት ይብል ድሓር ተራእኹስ ድሕሪ ግዜ ማለት እዩ ለካ ሳብታይትል ስለ ዝጥቀም እዩ ሳብታይትል ክጥቀም ከለኹ የንብብ ጥራይ ዘለኹ ኣብ ምንባብ ንፉዕ ኮይነ ማለት እዩ ኣብ ምዝራብ ከዓ የለኹን ዜሮ ማለት እዩ ሕጂ እዚኣ ሕጂ ዘስተውዕልኩላ ኣብዚ ሕጂ እዋን ከምኡ ድማ ካልኦት ሰባት ዝገብርዋ ዘለዉ ምዃና ኣብዚ ሕጂ እዋን እየ ኣስተውዒለ ማለት እዩ ጀመርቲ ተኾንኩም ፀገም ይብሉ ኦኬ ጀመርቲ ተኾንኩም ድሓን ሸለል ንበሃል እዚኣ ኣብ መጀመርያ ክትጥቀሙ ትኽእሉ እዮም ቁርብ ሕልፍ ተኢልኩም እታ ናይ ጀመርቲ ሌቭል ግን ቁርብ ሓፍ ኢለ ኣለኹ ኢልኩም ተሓስቡ ተኾንኩም ግን ፕሊዝ ኣቮይድ ሳብታይትል ማለት ሳብታይትል ምውጋድ ፈትኑ ምክንያቱ ሳብታይትል it makes easier to follow ማለት እዩ ንኽትስዕብዎ ቀሊል እዩ ዝገብረልኩም ግን እንግሊሽ ክትመሃሩ ክሳብ ዝደለኹም እንታይ ይኹን ክትጥቀሙ ዘለኩም ሳብታይትል ኣጥፊእኩም እዩ ያ ደስ ብለካ እዩ ሳብታይትል እንዳንበብካ ምርኣይ ገለገለ ነገራት ግን ኣብዚ ሕጂ እዋን ዋና ዕላማና እንታይ ዝኾን ዘሎ እንግሊሽ ምምሃር ስለ ዝኾነ እቲ ሳብታይትል ኣጥፊእና ክንሰምዕ ንፈትን ሻድሸይቲ talking to yourself in English ማለት እዩ ንነብስና ብእንግሊሽ ምዝራብ ምፍታን ማለት እዩ ኦኬ ከመይ እዚኣ እንተኢልኩምኒ ንኣብነት ምስትያት እንተሃልዩ ኣገዛኹም ወይ ዝኾነ መንደቕ ዋላ ይኹን ምስትያት እንተሃልዩ ንዕኡ ክትዛረብዎ ፈትኑ ሕጂ
መብዛሕትኡ ግዜ እንታይ ይመስለኩም ኣብ ናትና ሽግር ሰባት ከይስሕቁን ገለገለ ኢልና ንስከፊና ማለት ሰባት ከም ክንዛረብ ከለና ሰባት ክስሕቁና እዮም ገለገለ ኢልና ኢና ንሓስብ ስለዚ ግደፍ ወድሓን እስከ ምስምስትያት ተዛረቡ ክልቲኹም ማለት እዩ ዋላ እውን ንነፍስኹም ክትምዕድዎ ፈትኑ ንምንታይ ከም ዘይገበርካ ብእምነት ገለገለ እናበልኩም ብእንግሊሽ ትዘራረቡ ክልቲኹም ማለት እዩ እቲ ሓደ ኣካል ክንካልእ ሕሰብዎ እቲ ምስትያት ዝረአኻ ክንካልእ ማለት እዩ ስለዚ ትለዋወጡ ዝርርብ ካብኡ ሓሊፍኩም ድማ እንተኽኢልኩም ምስ ሰባት ምዝርራብ ማለት እዩ እቲ ሽግር እንታይ ይመስለኩም ሕጂ እቶም ዘወዳድቑና ሰባት ወልሓንቲ ካባና ዝሓሹ ሰባት ኮይኮኑን ኣብ ዝለዓለ ደረጃ ዝበፅሐ ሰብ ወላ ሓደ ከወዳድቐካ እውን ኣይክእልን እዩ ምክንያቱ ከመይ ኢሉ ከም ዝበፅሐ ናብቲ ደረጃ ፅቡቅ ገይሩ ስለ ዝፈልጥ እቶም ዘወዳድቑና ግን ካባና ንታሕቲ ወይ ከዓ ክንዓቢ ዘይደልዩ ሰባት ክንዓቢ ዘይደልዩ ሰባት እዮም መብዛሕትኡ ግዜ የስተውዕለሉ ኣነ ሕጂ ዋላ እውን ኣብዚ ኮመንት ሴክሽን ኣብ ናተይ ቪድዮ ይመፀኒ እዩ ከምዚ ዘይከውን ኮመንትታት ይፅሕፍሉ እዮም ግን ወልሓንቲ ማለት ይርድአኒ እቶም ሰባት ኣብ ከመይ ሲትዌሽን ከም ዘለዎ ማለት ዘይረብሕ ሰብ የለን ከምኡ ኢሎም ክገልፆም ኣይደልኒ ሓቂ ዘረባ ዘይረብሑ ገለ ክብል ኣይደልኒ ግን እቲ ዘለዎ ኩነታት ፅቡቅ ስለዘይኮነ ክኸውን ይኽእል ኣብቲ ኮመንት ዝፅሕፎ ዘይከውን ነገራት እዩ ከምኡ ድማ ኣብ ናተይ ጥራይ ኣይኮነን ኣነ ደሓኒ ኣብ ካልእ ሰባት ማለት እዩ ሰባት ከወዳድቑ ዝፍትኑ ብሓፈሻ ንዓኹም እውን ኣብ ሂወትኩም ከምኡ ከጋጥመኩም ስለ ዝኽእል እንግሊሽ ክትዛረቡ ክትፍትኑ ከለኹም ኣንደርስቲሜት ክገብሩኹም ዝፍትኑ ሰባት ብዙሓት ክህሉ ስለ ዝኽእሉ ማለት እዩ ጅስ don't be afraid of that ማለት እዩ ወይ ክትፈርሑ ኣይትፈትኑ ሃው ፌስ ክትገብሩ ኣለኩም እቲ ዝኽእል ሰብ ከኣን ኣይወዳድቐኩም ሃብታም ሰብ ከመይ ኢሉ ከም ዝበፅሖ ስለ ዝፈልጥ ነቲ ናይ ሃብቲ መጠኑ ሓደ ድኻ ክርህፅ ከሎ እዚ ጥዑይ ሃብታም እየ ዝብለኩም ዘለኹ ክርህፅ ከሎ ክስሕቆ ይክእልን እዩ ሓደ ከምኡ ሰብ እዩ ከብሎ ዝኽእል ክላገፀሉ ዝኽእል ማለት እዩ ስለዚ ወልሓንቲ ክመስለኩም የብሉን ግን ቁሩብ ምናልባት እቲ ፍርሒ እንተ ዝሽግረኩም እንተኮይኑ ግን እዛ ምስትያት ምዝራብ ሓንቲ መንገዲ እያ ማለት እዩ እዚኣ ተጠቂምኩም ከተማዕብሉ ትኽእሉ ኢኹም ሻውዒቲ ሕጂ ናብተን ዝበለፃ ይኸይድ ኣለኹ ማለት እዩ ጆይኒን ኦንላይን ኮሚኒቲ ማለት እዩ ኦንላይን ኮሚኒቲ ከመይ ይመስለኩም ምስ ሰባት ትራኸብሉ እንግሊሽ ክመሃሩ ዝደልዩ ሰባት ምስኦም ኣብ ሓደ ቦታ ትራኸብሉ ቦታ ወይ ድማ ኢንቫይሮንመንት ምፍጣር ማለት እዩ ሕጂ ኣብኡ ኸይድኩም እንታይ ኢኹም ትገብሩ እንተኢልኩምኒ ምስቶም ሰባት ትዘራረቡ ምክንያቱ ኩሎም እንግሊሽን ክመሃሩ ዝደልዩ ዝስሕቀካ የለን ምክንያቱ ክልቲኻ ክትመሃር ኢኻ መፂኻ ስለዚ ክልቲኻ እቲ ሓደ ዝፈልጦ እቲ ሓደ ዝፈልጦ ነቲ ሓደ የካፍሎ እቲ ሓደ ዝፈልጦ ድማ ነቲ ሓደ ከምኡ ገብር ማለት እዩ ስለዚ ከምዚ ዓይነት ኮሚኒቲታት ጆይን ምግባር ኣገዳሲ እዩ ምናልባት ኦንላይን ኮሚኒቲ ከመይ ማለት ኣይተረድአና ኣበይ ክንረክብ ንኽእል ገለ እንተኢልኩምኒ ኦንላይን ኮሚኒቲ በቃ ኖርማል ሰባት ዘለዎ ግሩፕ ማለት እዩ ሓደ ዕላማ ዘለዎም ሰባት ዝእከብሉ ቦታ ማለት እዩ ስለዚ ከምዚ ዓይነት ቦታ እንተደልዩኹም ከኣኒ ፎርቹኔትሊ ቅድሚ ሕጂ ዝሰራሕናዮ ግሩፕ ኣለና ማለት እዩ ንሕና ኣብዛ ቻነል ነበርና ሰባት ቅድሚ ሕጂ ብዛዕባ ዝተዛሪበ ነይረ ማለት እዩ ስለዚ ግሩፕ ኣለና ኦንላይን ግሩፕ ማለት እዩ ንሕና እንግሊሽ ንዛረበሉ ሰባት ኣብኡ ተኣኪብና እንተደሊና ምስቲ ሰባ ውሽጢ ዘሎ ሓደ ብሓደ ክንዛረብ ንኽእልና ሓደ ግዜ ስሕት ኢለ ድማ ዝተፈላለዩ ነገራት ዝርግሐ ማለት እዩ ንዓኹም ክጠቕሙኹም ዝኽእሉ ናይ እንግሊሽ ግራመር ገለገለ ከተማዕብሉሉ ትኽእሉኹም ድማ ጠቓሚ ነገራት ወይ መፅሓፍቲ ዘንበብክዎ ገለገለ ኣብኡ ይዝርግሐ ማለት ስለዚ ኦንላይን ግሩፕ ኦሬዲ ዊ ሃቭ ማለት ኣለና ኣብኡ ጆይን ክትገብሩ ትኽእሉ ኢኹም ጀመርቲ ኮኑ ኣድቫንስድ ኮኑ ኦኬ ስለዚ ግሩፕ ኣለና ኣብቲ ግሩፕ ጆይን ክትገብሩ ትኽእሉ ኢኹም ብሓንሳብ ናይ እንግሊሽ ክእለትና ከነማዕብል ንኽእል ኢና ኦኬ ካብታ ግሩፕ ዝጀመርናዮ ክሳብ ሕጂ ብዙሓት ናይ ምዝራብ ክእለቶም ዘማዕበሉ ሰባት ኣለዉ ስሞም ምናልባት ደስ ከይብሎም ይኽእል እዩ ኣብዚ ምግላፅ ማለት እዩ ኣብታ ግሩፕ ንገብሮ ጥራይ ኣይኮንና ከምዚ ደረጃ ከብፅሖን ክኢሉ እቶም ዘማዕበሉ ማለት እዩ እቲ ቀንዲ ምክንያት ዝመስለኒ ግን እቲ ግሮዝ ማይንድሴት ዝብል ቴማና ስለዚ እንግሊሽኩም ከተማዕብሉ ትደልዩ ሰባት እንተኮይንኩም ከምኡ ድማ ሰባት ዝሰኣንኩም መዛርብቲ ሰብ ዝሰኣንኩም እንተኮይንኩም ናብዛ ግሩፕ ንኽትኣትዉ ይዕድመኩም ማለት እዩ ሊንክ ኣብ ዲስክሪፕሽን ክከድፈልኩም እየ ኣብ ታሕቲ ሻምኔቲ ሪከርዲንግ ዮርሰልፍ ኤንድ ሊስኒንግ ኢት ባክ ማለት እዩ መጀመርያ ሪከርድ ንገብሮ ድምፅና ድሓር ድማ ንዕኡ ንሰምዖ ንእርሞ ድማ እዚኣ ሕጂ ከመይ መስለኩም ንኣብነት ምስ መስትያት ክትዛረቡ ኢኹም ኢለኩም ነይረ ምስ መስትያት እንዳተረኣኣኹም ከምኡ ድማ ኣብቲ ኮሚኒቲ ግሩፕ ክትዘራረቡ ትኽእሉ ኢኹም ወይ ድማ ጆርናል ምስ ገበርኩም ዝፀሓፍኩምዎ ነገር ሽዑ ከተንብብዎ ኢኹም ወይ ክትብልዎ ክትፍትኑ እዮም ስለዚ ኣብዚ ሕጂ እዋን እስኪ ሞባይልኩም ሒዝኩም እቲ ትብልዎ ነገራት ደጋግምዎ ኦኬ በእምነት you have to do like this yesterday you did this mistake ገለ ኢልኩም ክትመኽርዎ እዚ ሕጂ ሪከርድ ምስ ገበርኩምዎ ድሓር ፅኒኢልኩም ክሰምዕዎ ፈትኑ ነቲ ሪከርድ ዝገበርኩምዎ ፅኒኢልኩም ክሰምዕዎ ፈትኑ ሽዑ ድምፅና ክንሰምዖ ከለና ኩሉ ግዜ ይፅለአና እዩ ኣነ ኣብቲ መጀመርያ ካብቲ ዩቲብ ክጅምር ከሎ ኣታታይ ዝብለና እቲ ድምፂ ካልእ ከመይ ገለገለ ይብል ማለት
حركة سناول كل ميديا وصاف هجي ولا كمزي ولا انتبالكو ولا حنتي زي مثلا بزعبة دمزي مالتي أبتشعوان كمزي نقول لنا أي مالتي ناتي دمزي كفو سلازو هوني يكون هجي you have to face this one إذا نجر كأني كت face كتقبروا لهم كتقدموا لكم ده حركة من السبات كتزاربوا كلهم تتزاربوا نجر لمودي هونكم مالتي سلازي قال أجي تسمعوا لهم نابنت كتقامون داتا جبأكم أنت تتأكينكم I made this mistake إلكم كذكروا يوم شو أي كترسعوانهم مهنياتو نفسهم تسمعوا لهم نتا نفسهم تقرموا واحد في التونيهم مهنياتو ناتكم دمتيهم تسمعوا لهم سلازي كذب ليهم مهنيات سبات بزعبا نفسنا بزوح هنا نحسب كم متن لعلي كالوت كابز حسبون لعلي بزعبا نفسنا هنا نحسب كم زبولكم أمنا محج فيديو حدا سب سرو تقديد الله نبل قال أي سبكة سرو صبح تزيق الله نبل مو أتي صبح تزيق الله سب أنت يحسب بزعبات سرو تقديد زول سب ولا حندي قدسوني بزعبات صبح تزيق الله سرو يحسب لازم ناتنا دمزون سمعوا لنا بتعمينا أتكيرنا إن نسمعوا مالتي سلازي جيجانا بنتصرينا نفلتوا كم زوانات مالتي سلازي record yourself and listen it back مالتي مجمرة record قبرو لحد ما دقينكم سمعوا شعو جيجاتاتكم حدا بحدا تصحفوا كردوكمي ولا أنت دي تصحفكم أو نقوله أوكي زي جيجا جيرا إلكم كلا زي أي دقموانيهم مالتي سلازي زي تخال إيتي تابلست من قد اوكي ناي مود تابلست زبلكو هاني شادوينج قدم حجي تزاري بلا نيرزيا قدم حجي بزح غزي تزاري بلا مال شادوينج بلست زله زونه تزاري بلا دغاغي مالتي حجي قال كم صلكم خلي قال كم زغبرو كن كابزيات بلست سلا رهوب كين زي قداميتي امصيا مالتي سلا شادوينج انت يمسلكم مجمرة تسمعوا مش موفي كون خال قدن كم زولكم موفي كون خال وي اندا سراحكم زهونه اكتيفيتيات تسمعوا مش شو ددحرو مدقام مالتي ددحرو مدقام انا حجي كساب مجمر اديس ابا مساتو امحارኛ አይክል ነيره ትምርት አቲ አብተ ትምርቲ ወላ ሓንቲ አይርደን ነيرو ሰባት ካሕት ነህሉ ዘርቡ ነህሉ አይምልሰሎም ነيره ኦኬ كمهارالن ما توانقو هصنعلن بزقلطف غيزي توانقو كمهارالن ገሌላ حاسبه ማለት ሰባት ስምካ ምን ይገልብ ስምህ ማን ነው አማርኛ አልችልም ኮምትራይዝ ብሎም ነራ አማርኛ አልችልም ትራይ ብሎም ነራ እንጂ በቃ ሲስሕቁ ገለ ኦኬ ዋላውን እቲ ትፈልጦ ቃሉን ንኸተውጾ አይገብረካን ማለት ይአብሽዑን ኦኬ ስለዚህ እቲ ቃላት ክለምዶ እንተኮይነ አባህላውን ብጽቡቅ ብሎ እንተኮይነ ከመይልካ ይባሃል ክብለ ምክንያቱ ስምህ ማን ነው በእምነት ካሉኝ ስምህ ማን ነው ገለን ተይሎም ንሕጂ ስሜ በእምነት ይባላል ገለ ክብል ከሎ ከንካለ ገሬድ ምጾምሽ ሽዑ ይስሕቃ هሜዳ ለድሚጽ ያገለገል ይልካ ተሐስብ ሽዑ ኦኬ ስለዚህ ክለማመዶልኒ ማት ከመልካ ትብሎ ቃላት ከመልካ ትብሎም ክለማመዶ ማለኒ ላ ሐሲበ ብትሽዑን ስለዚህ እንታይ ገብር ነይረ መስለኩም ኢደይ ከምዝ ገር ዓፊና ወይ ካ ማስክ ገብር ነይረ ብትሽዑ አን ኮሮና ጊዜ ነይሩ መስለኒ አብት መወዳእታ ማለት ስለዚህ ማስክ ገረ እትዝበሉ መምህር የዛሬ ትምርታችን ምስበለ ደድሕሩ የዛሬ ትምርታችን ይብል ቡሽጠይ ማለት እዩ ኮም እንዳበልኩ አመወዳቱ ጽቡቅ ለውጥ ርኤ ማለት እዩ ኣብ ወርሒ ክልተ ወርሒስ ክዛረብ ጀሚረ ገለገለ ማለት እዩ ተቃልውን ዘውፅኦ ጽቡቅ ኮይኑ ጅስ አንተ ስንት ዓመት ነው የኖርከው እዚህ ምናምን ከለ ይብሉኒ ክንደይ ዓመት ደሃ ነርካ ክንዚ ተማሓይሽካ ብጣዕሚ ማለት መብዛሕትኦምስ ኣከም ዝዋን ኣይ ማሓይሽን ገለገለ ይብሉኒ ማለት እዩ ልምዲ ኮይኑ ንኸም ከምዚ ምግባር ልምዲ ኮይኑ ማለት ማስክ ገይረ ከለኹ ምዝራብ ገለ ልምዲ ኮይኑ ንሽዑ عروقتي قال خزاربون هلو مزاربون مش قال قالات وين أرادا قال زبال قالات هلو زي فلتم أنا ويك قال قالات هوني أبي نيرو ني قال مبالي أبي نيرو تشعر أوكي سلالي لم دهينني عروقتي خزاربون هلو مسوم دات زارب كهلو سلجلس تازبل واسي دغما كستوعل لي جم هذا زي حميمي زبلنا يزدغن كمزي تقالات سدغمو قال تايمو ايردون نيرو ما كلام دي لي هم زكبر سايردوم اتا هم يكون زلو انا انت شوي خبل لي قلقلت بلو مالتي اجي معرخ ندو خيدو نيرو مالتي اذا كن معرخ ندو تكود لكم مالت هيكون نسونكم غورو يبلكم الله مالت هيكون اجزاهم اخولي اجزاهم زهون ነገር ከፊትኩም እንዳሰማعكم كم زحج زغبرا زلو رايوا موزيا let me know that's all right I don't mind I got mine mind. Oh, I don't mind. Sorry. I don't mind. Don't move. Don't move. Don't move. Don't move. Put the book back where you found it.
Put the book back where you found it. Put the book back where you found it. Put the book back where you found Put it. the book back. I hope you had a nice trip. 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 I can accept no one from the rules. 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 ስለዚህ ከምዚያ ጌርኩም ኣገዛኹም እንዳሰማዕኩም ሽዑ ደድሕሩ ምድጋምኩም እንዳበልኩም mistake is necessary. Every mistake like it's a stepping stone, like a cornerstone for every achievement. ገለገለ ብዙሕ ዓይነት ኣባህል ኣሎ ማለት እንጂ ጌጋ ትሰርሑ ኩሉ ግዜ እንተዘይተጋጊኻ ምዕብል ኣይትኽእልና። ስለዚ ወላ ሓንቲ ኣይምሰለኩም ግን ኣገዛኹም ትሰምዑ ደድሕራ ምድጋም ማለት ከም እንዳገበርኩም ናይ እንግሊሽ ክእለትኩም ከተማዕብሉ ትኽእሉ ኢኹም። ስለዚ እዚአን ይመስል ካብዚአን እተናዓኹም ብሉፃት መሪፅኩም ተጠቀሙ። ስለዚ ናይ መወዳእታ ናይዛ ቪድዮ በፂሕና ኣለና። ክሳብ ሕጂ ስለ ዝረኣኹሙንኻ ካብ ብልቢ የመስግን። ነዛ ቻነል ሓደሽቲ ተኾንኩም ከምዚ ዓይነት ጠቓሚ ቪድዮ ንኸይሓልፈኩም ሰብስክራይብ ግበሩ። ንኻልኦት ሰባት ትፈልጥዎም ወይ ተሓሊሎም ሰባት ተሃልዮም እዛ ቪድዮ ክጠቕሞም ስለትኽእል ሸር ግበሩሎም። ካብኡ ሓሊፉ ድማ እታ ናይ ግሩፕና ወይ ናይ ዋትሳፕ ግሩፕና ቻነል ወይ ቻነል ቴሌግራም ኣለና ዋትሳፕ ኣለና ሕጂ ኣክልቲዩ ኢና ንጥቀም። ስለዚ ጆይን ክትገብሩ ተደልዮም ኣብ ዲስክሪፕሽን ሊንክ ገዲፈልኩም ኣለኹ። ኣብኡ ኣቲኹም ጆይን ክትገብሩ ትኽእሉ ኢኹም። ምሳና ናይ እንግሊሽ ክእለትኩም ከተማዕብሉ ትኽእሉ ኢኹም። ብሓንሳብ ኮይና ኢቨን ሚ ኣነ ንባዕለይ still now I'm improving my English ማለት እዩ። ክሳብ ሕጂ እንግሊሽ የማዕብል ዘለኹ I'm not better than anyone ካብ ዝኾነ ሰብ በሊፅ ኣይኮንኩን ኣብ ዝዛረብ ዘለኹ ግን I have the power like ንኽዛረብ ዓቕሚ ስለ ዝረኸብኩ ጥራይ ይመስለኒ እምበር ብዙሓት ነዛ ቪድዮ ትሪእዎ ዘለኹም ካባይ ንላዕሊ እንግሊሽ ትኽእሉ ክትኮኑ ትኽእሉ ኢኹም። ግን I believe in improvement and progress ኣብ ምምሕያሽን ኣብ ፕሮግረስ ከም ዝበልኩም ኣብ ውፅኢት ዘይኮነስ እቲ ኣካይዳ ስለ ዝኣምን እየ። ስለዚ ከም ዝተጌርና ኸዓኒ ከም ነማዕብል ስለ ዝኣምን እየ። ስለዚ ጆይን ተጌርኩም ብዝበለፀ መንገዲ ኣብ ዝሓፀረ እዋን ብሓንሳብ ናይ እንግሊሽ ክእለትና ከነማዕብል ንኽእል ኢና። እዛ ቪድዮ ከይትነውሕ ኣብ ቀፃሊ ቪድዮ ንራኽበና። መዓ ሰላማ።